ሰላም ህፃናት ከመይ ውዕልኩም ሎማዓንቲ ናይ መጀመርታ ዘሎ ፊደል ትግርኛ ክንመሃር ኢና ምስ ኣደድ ድሕረይ ብሓባር በሉ በጊዕ ሰዓት ሸበጥ ከልቢ ሓኸኸ ለሚን አንበሳ ዘይቲ ፀባ ደበና ጀበና ሓዊ ጠስሚ ጨመተ ተመን ቀመም መቀስ ገመል ነብሪ የማን ነብሪ ረጋብ ፈትሊ ሃመማ ዓይኒ ወኻርያ መኪና ፓፓዮ ቻው ቮሊቦል ጳጳስ ዘይቲ ቴሌቪዥን ቻው አይጠራጠርኝ ስለዚህ እስከንጎርኒ
ፓ